እዚ ኸኣ ዝነበረን ዘሎን እዩ። ጀብሃን ሻዕብያን ታሪኽ ንመሃር። ጀብሃን ሻዕብያን ኣሕዋት እዮም፣ ደቂ ሓንቲ ሃገር እዮም። ኣብ ሓንቲ ሃገር ገሎም ግን ዝተፈላለየ ሓሳባት ነይርዎም። ኣብ መጨረሻ ግን ርዒሞም፣ እቲ ሓደ ከይዱ፣ እቲ ሓደ ከኣ ወኒኑ። ፖለቲካ ጸወታ እዩ ኩሉ ግዜ። እቲ ሕውነትና፣ እቲ ናህና ኤርትራውነት ምዃን ግን ክጠፍእ የብሉን። እንድሕር ደኣ ተበላሊዕና፣ ጽባሕ ተመሊስና እውን ሃገር ክንሰርሕ ኣይንኽእልን። ናጽነት፣ እንታይ ጸገም ኣለዎ ናጽነት ኣብዒሉ ሓደ ሰብ? እንታይ ጸገም ኣለዎ? ናጽነት በዓለይ እያ እዚኣ ኢሉ እንታይ ጸገም ኣለዎ? ዘባእሰና ዘሎ ካልእ እዩ ክገርመኩም። ኣውራጃነትን ዓሌትነት እዩ ዘባእሰና ዘሎ። ወይ ከኣ ገበን ዝገበሩ ሰባት ዓዲ ክምለሱ ዘይደልዩ፣ ነቲ መንእሰይ ክቀራረብ ዘይደልይዎ ብዙሓት ኣለዉ፣ ኣነ ክነግረኩም። ወይ ከኣ ብቅልውላው መንነት እንታይ ዝገብሩ? ዝሳቐዩ ማለት እዩ። ስለዚ ነዚኦም ኣለሊኹም ረኣይዎም እየ ዝብለኩም። ኩላትኩም በዓል ሚሊ፣ ቴንኪዩ፣ የቐንየለይ።